ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 21 ታሕሳስ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ተቐቢሉ ኣዘራሪቡ። ምምሕዳር ዞባ ሰሜናዊ ቀይሕ ባሕሪ ንልምዓታዊ መደባት ኣብ ዘሰጉም ጉዳያት ዘትዩ። ዝትግበር መደባት ብዕላማታትን ራእይን ሚኒስትሪ ክምእዘን ከም ዝግባእ ሚኒስተር ልኡል ገብረኣብ ኣዘኻኺራ። ዕጡቓት ሓይልታት ሊብያ ሓድነታዊ መንግስቲ ከቑሙ ከም ዝተሰማምዑ ገሊጾም። ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ክሳዕ መወዳእታ 2025 ክጸንሕ እዩ። ማሌዥያ ናይ ዝተሰወረት ነፋሪታ ዳግም ንምድላይ ስርሒት ክካየድ ተሰማሚዓ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎሚ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ተቐቢሉ ኣዘራሪቡ። ጋዜጠኛ ዳናይት ገብረ ህይወት ብዛዕባ እዚ ዘዳለወቶ ጸብጻብ ኣሎ፣ ይስዕብ። ፕሬዚደንት ኢሳያስ ኣፈወርቂ ሎሚ 21 ታሕሳስ ኣብ ሰዓታት ቅድሚ ቀትሪ ኣብ ዓዲ ሃሎ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ተቐቢሉ ኣዘራሪቡ። ፕሬዚደንት ኢሳያስን ኣምባሳደር ሹን ኣብ ርክቦም ኣብ ክልተኣዊ ዝምድና ኤርትራን ቻይናን ንኤርትራን ሃገራት ዝዞባን ኣብ ዘገድሱ ጉዳያትን ንዕኦም ዝጸልዉ ኣህጉራዊ ምዕባለታትን ከምኡ እውን ብመሰረት ኣኼባ መራሕቲ ሃገራት ኣፍሪቃን ቻይናን መንግስቲ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ከተግብሮ ወጢኑ ብዛዕባ ዘሎ መደባት ልምዓትን መቓን ትግባርኡን ኣተኪሮም ተመያይጦም። ኣብቲ ርክብ ኣምባሳደር ሹ ቻይና ምስ ሃገራት ቀርኒ ኣፍሪቃ ብሓፈሻ ምስ ኤርትራ ድማ ብፍላይ ኣብ እትገብሮ ጽምዶ ምስፋን ሰላምን ምርግጋእን መሰረታዊ ከም ዝኾነ ብምጥቃስ ቻይና ንቐዳምነታት መደባት ልምዓት መንግስቲ ኤርትራ ርዒማ ኣበርክቶ ክትገብር ቅርብቲ ምዃና ኣረጋጊጹ። ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ንኤሪና ኣብ ዝሃቦ ሓበሬታ ኣብቲ ዝተላዕለ ዞባውን ኣህጉራውን ጉዳያት መንግስታት ኤርትራን ቻይናን ተቐራራቢ ርድኢትን መርገጽን ከም ዘለዎም ክግንዘብ ከም ዝኸኣለ ብምንጻር መንግስቲ ቻይና ኣብ ልምዓታውን ጸጥታውን መዳያት ምስ ሃገራት ቀርኒ ኣፍሪቃ ሓቢሩ ክሰርሕ ድሉው ከም ዝኾነ ገሊጹ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ሊ ዢያን ተረኺቦም ነይሮም። ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ወርሒ መስከረም 2024 ኣብ ቻይና ኣብ ዝተቓንዐ ኣኼባ መራሕቲ ቻይናን ኣፍሪቃን ተሳቲፉ ነይሩ። ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ኣብ ዝሓለፈ ወርሒ ሚያዝያ ኣብ ኤርትራ ተመሳሳሊ ርክብ ፈጺሙ ምንባሩ ዝዝከር እዩ። ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ዝገበሮ ገምጋም ንልምዓታዊ መደባት ኣብ፣ ይቕሬታ። ኣብ ዞባ ዓንሰባ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ዋኒን ንምዕባይ ዝዓለመ ዋዕላ ብ19 ታሕሳስ ኣብ ከረን ተኻይዱ። ኣቦ ወንበር ኣወሃዲት ኮሚቴ ኣቶ ኣዛዚ በረኸት ኣብ ዘስምዖ ቃል፣ እቲ ዋዕላ መቐጸልታ ናይቲ ብደረጃ ሃገር ክካየድ ዝጸንሐ ንውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ዝድርኽ ዕላማታት ምዃኑ ብምጥቃስ፣ ኣብ ዓውድታት ሕርሻ፣ ምህዞን ሰንዓን ዝነጥፉ ንምልላይ፣ ከምኡውን ጸጋታት ኮሌጅ ሕርሻ ሓመልማሎ ንምጥቃምን ተሳትፎኦም ንምዕባይን ከም ዝተወደበ ሓቢሩ። ዋና ዳይረክተር ክፍሊ ሕርሻን መሬትን ኣቶ ገብረ መስቀል ተወልደ ብወገኑ፣ ሚኒስትሪ ሕርሻ በጊስዎ ዘሎ ናይ 5 ዓመት ስትራቴጂያዊ ውጥን ንምዕዋት ሃገራውያን ማሕበራት ኣብ ሕብረተሰብ ጽቡቕ ዝርግሐ ዘለዎ ውዳቤታት ስለ ዝውንና፣ ኣብ ሕርሻዊ ልምዓት ዝህልወን ተራ ብቐሊል ከም ዘይጥመት ኣገንዚቡ። ውዳቤ ሓይሊ ስለ ዝኾነ፣ ንውዱብ ዓቕሚ መንእሰያትን ደቂ ኣንስትዮን ኣብ ቀዳምነታት ሕርሻዊ ልምዓት ምውፋሩ ኣገዳሲ እዩ ዝበለ ኣቶ ገብረ መስቀል፣ ንዘሎ ውሁብ ዕድላትን ጸጋታትን ተጠቒምካ ነቲ ሸቶ ንምዕዋት ብውህደት ክስራሕ ኣዘኻኺሩ። ተሳተፍቲ እቲ መደብ ኣገዳስነቱ ልዑል ብምዃኑ ቀጻልነቱ ክወሓስ፣ ኣፍልጦ ሓረስቶት ንምዕባይ ጎስጓሳት ክካየድ፣ ኣፍልጦ መንእሰያት ኣብ ሕርሻ ክዓቢ ስልጠናታት ክውደብ፣ ከምኡውን ስድራ ቤታዊ ሕርሻ ብዝሰፍሐ ክተኣታቶ ዝብሉ ሓሳባት ኣቕሪቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዝሃቦ ቃል፣ ምስፋሕ ተጠቃምነት ጋብላዊ ቆፎ ንመደብ ውሑስን ማእዛውን መግቢ ንኹሉ ኣብ ኩሉ ኣርባሒ ምዃኑ ብምጥቃስ፣ ነዚ ብደረጃ ሃገር ተወጢኑ ዘሎ ንጥፈት ንምዕዋት ክስራሕ ጸዊዑ። ኣብ መወዳእታ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ምዕቃብ ማይን ሓመድን ኣብ ዕቤት ሕርሻ ልዑል ተራ ስለ ዘለዎ፣ ኣብቲ ዝድለ ደረጃ ንኽበጽሕ መሓውር ምምሕዳርን ካልኦት ኣካላትን ምስ ሞያውያን ሕርሻ ተሓባቢሮም ክሰርሑ ጸዊዑ። ኣብቲ ዋዕላ ብክፍሊ ሕርሻ ሃማደኤ፣ ሃማመተኤን ኮሌጅ ሕርሻ ሓመልማሎን ዝተዳለወ መጽናዕታዊ ጽሑፋት ክቐርብ እንከሎ፣ ብመንእሰያት ዝፈረየ ውጽኢት ምህዞን ሰንዓን ድማ ንምርኢት ቀሪቡ። ኣብ ዞባ ዓንሰባ ሎሚ ዓመት ካብ ዝተዘርአ ልዕሊ 58,000 ሄክታር ካብ ናይ ዝሓለፈ ዓመታት ዝሓሸ እቶት ክርከብ ትጽቢት ከም ዝግበር ተገሊጹ። ወኪል ኤሪና ሃብተ ገርግሽ ተስፋ ማርያም ዘዳለዎ ጸብጻብ እልልታ ሃብተ ማርያም ክተቕርቦ እያ። ሎሚ ዓመት ኣብ ዞባ ዓንሰባ ዝነበረ ህጡር ክራማት ብጻዕርን ትግሃትን ሓረስቶት ተሰንዩ ኣብ ዕቤት እቶት ሕርሻ ኣበርክቶ ከም ዝገበረ ካብ ጨንፈር ሕርሻ ዝተረኽበ ሓበሬታ ኣፍሊጡ። ኣብቲ ጨንፈር ሓላፊት ኣሃዱ ቡቕሊ ወይዘሮ ክብራ ገብረ መስቀል ኣብ ዝሃበቶ ሓበሬታ፣ ዝወቕዐ ዝናብ ብዝርግሐኡ ይኹን ብዓቐኑ ዝሓሸ ምንባሩ ብምጥቃስ፣ 58,145 ሄክታር ክዝራእ ከም እተኻእለ፣ እዚ ድማ ካብቲ ናይ 2023 ብ6 ሚእታዊት ክብ ከም ዝብል ኣብሪሃ። ካብ ዝተዘርአ ስፍሓት መሬት፣ እቲ 42.2 ሚእታዊት ብልቱግ፣ 31.1 ሚእታዊት መሸላ፣ 8.5 ሚእታዊት ናይ ቅብእ ኣዝርእቲ፣ 9.7 ሚእታዊት ድማ ጥረታት ምዃኑ ዝሓበረት ወይዘሮ ክብራ፣ ምሩጽ ዘርኢ ብልቱግ፣ ስርናይ፣ ስገምን ዕፉንን ርቡሕ ምህርቲ ይህብ ከም ዘሎ ኣገንዚባ። ኣብ ዝሓለፈ ዓመታት ዝተኻየደ መደባት ምዕቃብ ማይን ሓመድን፣ ምፍዋስ ማይ ኩዖታት፣ ምጅራፍን ምድልዳልን፣ ምትእትታው ምሩጽ ኣዝርእቲ፣ ከምኡውን ምድኳዕን ምልስላስን ኣብ ዕቤት ምህርቲ ተራ ከም ዝነበሮ ገሊጻ። ወይዘሮ ክብራ ኣብ መወዳእታ፣ ሚኒስትሪ ሕርሻ ካብ 2024 ክሳብ 2028 ዝዝርጋሕ ናይ 5 ዓመት ስትራተጂካዊ ውጥን መኣዛዊ መግቢ ንኹሉ ኣብ ኩሉ ኣውጺኡ ኣብ ዝንቀሳቐሰሉ ዘሎ፣ ሓረስቶት ንምዕዋቱ ብንቕሓት ክሳተፉ ጸዊዓ። ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ዝገበሮ ገምጋም፣ ንልምዓታዊ መደባት ኣብ ዘሰጉም ጉዳያት ዘትዩ። ወኪል ኤሪና ደምሳስ ጸጋይ ንዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ብሓፈሻ፣ ምስራሕ ከዘንቲ ማይ፣ ምስፋሕ ትካላት ማሕበራዊ ኣገልግሎት፣ ከምኡውን ምህብታም ጂኦግራፍያውን ስታስቲካውን ስርዓተ ሓበሬታ ብዝሓየለ መልክዑ ክድፍኣሉ ምዃኑ ብ18ን 19ን ታሕሳስ ኣብ ዘቃንዖ ገምጋም ገሊጹ። ንሕርሻዊ ንጥፈታት ኣብ ዝዳህሰሰ ጸብጻብ፣ ቀረብ ማይ ህዝብን ጥሪትን ልምዓት ጀራዲንን ንምውሓስ፣ ኣብ ንኡስ ዞባታት ኣፍዓበት፣ ቅሮራን ኣዶብሓን ኣስታት ፍርቂ ሚልዮን ሜትሮ ኩቦ ናይ ምሓዝ ዓቕሚ ዘለወን ኣርባዕተ ዲጋታት ከም እተዛዘማ፣ ክልተ ዲጋታት ድማ ኣብ ንኡስ ዞባታት ናቕፋን ጊንዳዕን ኣብ መስርሕ ከም ዝርከባ በሪሁ። ብተወሳኺ፣ ኣብ ንኡስ ዞባታት ፎሮን ኣፍዓበትን ራህያታት ክህነጻ ከለዋ፣ ኣብ ንኡስ ዞባታት ኣፍዓበት፣ ባጽዕ፣ ሽዕብ፣ ፎሮን ጊንዳዕን ኣብ ምጽጋን መእለዪ ወሓይዝ፣ ምፍዋስ ማይ ኩዖታት፣ ምስራሕ ቀናታዊ ዛላታትን ከትርታትን ኣድማዒ ስራሕ ከም እተዓመ ተሓቢሩ። ንጥዕና ብዝምልከት ሸፈነ ክታበት ንፉን ሪበላን ዕደላ ቫይታሚን ኤን 92 ሚእታዊት ምንባሩ፣ ኣብ ሆስፒታል ባጽዕ ብምትሕብባር ኤርትራውያንን ሱዳናውያንን ሓካይም ን918 ዜጋታት ዕዉት መጥባሕቲ ሓበላ ዓይኒ ከም ተኻየደ፣ ብዘሎ ጥሉል ክራማትን ካልእ ረቋሒታትን ድማ መልከፍቲ ሕማም ዓሶ ከም ዝወሰኸ ተገሊጹ። ኣብ መዳይ ትምህርቲ ኣብ ርሑቕ ገጠራት ሸውዓተ ሓደስቲ ትካላት ቅድመ ትምህርቲ ክኽፈታ እንከለዋ፣ ኣብ ንኡስ ዞባታት ኣፍዓበትን ኣዶብሓን ሰበኽ ሳግማዊ መነባብሮ ንዘለዎም ዜጋታት ዘገልግላ ሰለስተ ሓደስቲ ኣብያተ ትምህርቲ ከም እተራሕዋ፣ ሓንቲ ኣሕዳሪት ቤት ትምህርቲ ጽሙማን ኣብ ማይ ሓባር ኣገልግሎት ክትህብ ከም ዝጀመረት፣ ከምኡውን ኣብ ቤት ትምህርቲ ፈንቅል ባጽዕ ንጽሙማን ተማሃሮ ናይ ቀዳማይ ክፍሊ ትምህርቲ ተጀሚሩ ከም ዘሎ ዝቐረበ ጸብጻብ ኣነጺሩ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ኣብ ምጽጋን ጽርግያታት፣ ምግራብን ምሕዛእን፣ ምህብታም ስርዓተ ሓበሬታ፣ ከምኡውን ምእካብ ግብሪ ጥሪትን መሬትን ኣተኩሮ ተገይሩ ክስራሕ ተላብዮም። ኣብ መወዳእታ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኣብቲ ዞባ ዘሎ ጸገማት ንምቅላልን ንምፍታሕን ንሰላሰል ዘሎ መደባት ብምጥቃስ፣ ኣብ ዝመጽእ ዓመት ተታሒዞም ብዛዕባ ዘለዉ መደባት ዝርዝራዊ ሓበሬታ ሂባ። ዝትግበር መደባት ብዕላማታትን ራእን ሚኒስትሪ ክምእዘን ከም ዝግባእ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣዘኻኺራ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ገረመስቀል ገረዝግሄር ከቕርቦ እዩ። ዝትግበር መደባት ብተልእኾ፣ ዕላማታትን ራእን ሚኒስትሪ ክምእዘን ከም ዝግባእ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ብ19ን 20ን ታሕሳስ ኣብ ኣስመራ ኣብ ዝተኻየደ ገምጋም ኣዘኻኺራ። ኣብቲ ዝቐረበ ጸብጻብ፣ ኣብ 2024 መንግስቲ ልዕሊ 144 ሚልዮን ናቕፋ ደበስ ንስድራ ስውኣት ከም ዝኸፈለ፣ ኣብ ወጻኢ ዝነብሩ ዜጋታት ዝለኣኽዎ ልዕሊ 6.6 ሚልዮን ናቕፋ ድማ ን1177 ዝምልከተን ስድራ ስውኣት ከም ዝተመቓረቐሐ ተገሊጹ። ብዘይካዚ፣ ንተናበይቲ ሓርበኛታት ስንኩላን ኲናት ልዕሊ 46 ሚልዮን ናቕፋ ወጻኢታት ከም ዝተገብረ፣ ንዘኽታማትን ግዳያት ኤድስን ልዕሊ 1.4 ሚልዮን ናቕፋ ሓገዝ ከም ዝተዋህበ፣ ከምኡውን ኣብ ምውጋድ ምኽንሻብ ደቂ ኣንስትዮ፣ መርዓ ትሕቲ ዕድመን ሓደገኛ ወልፍታትን ዘተኮረ ሰፊሕ ጎስጓሳት ከም ዝተኻየደ ተሓቢሩ። ንመደባት ምጥያስ ጽጉማት ዜጋታት ብዝምልከት ድማ፣ 522 ስድራ ቤታት ብካሮ፣ 30 ብንኡስ ንግዲ፣ 62 ብጥሪት፣ 95 ድማ ብመፍረ ንህብን መዓርን ዝርከብዎም ብድምር 1855 ዜጋታት ከም ዝተጣየሱ ተሓቢሩ። ኣብ ዝምድናታት ዕዮ ኸኣ ካብ ዝቐረቡ 2438 ክርክራት እቶም 96 ሚእታዊት ብዕርቂ ከም ዝደቀሱ ተገሊጹ። ኣብ መወዳእታ ተሳተፍቲ ንዝቐረበ ጸብጻባት ምርኩስ ብምግባር ድሕሪ ዘካየድዎ ዘተ፣ ንትግባረ ውጥን ስራሕ 2025 ዝሕግዝ ሃናጺ ርእይቶታትን ለበዋታትን ኣቕሪቦም። ሚኒስተር ልኡል ኣብ ዝሃበቶ መዛዘሚ ቃል፣ ጸጋታትካ ብውሕሉልን ውጽኢታውን መንገዲ ተጠቒምካ ማሕበራዊ ጸገማትካ ምቅላል ኣገዳሲ ከም ዝኾነ ብምጥቃስ፣ ኣብ ዝሓለፈ ዓመት ብዝተበጋገሰ ምውጋድ ጎዳእቲ ልምድታት ብሓፈሻ፣ ምእዋጅ ናጻ ካብ ምኽንሻብ ድማ ብቐንዱ ኣብ ዞባ ዓንሰባ ዝተመዝገበ ዓወት ኣብ ካልኦት ዞባታት ብዝተወደበ መልክዕ ክስርሓሉ ኣዘኻኺራ። ኣብ ዓዲ ዕጥቀት ንኡስ ዞባ ማይ ዓይኒ ብልዕሊ 7 ሚልዮን ናቕፋ ንሰብን ጥሪትን እተገልግል ዲጋ ትህነጽ ኣላ። እታ ንዓድታት ዓዲ ዕጥቀትን ዓዲ ፈርትን ከተገልግል ብእምንን ቸሜንቶን ትስራሕ ዘላ ዲጋ ልዕሊ 200,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለዋ ኮይና፣ 12 ሜትሮ ቁመትን 120 ሜትሮ ጎንን ከም ዝህልዋ ነቲ ስራሕ ዝመርሕ ዘሎ መሃንድስ ኣስመላሽ የማነ ሓቢሩ። ዛጊት 75 ሚእታዊት ህንጸታ ተዓሚሙ ምህላዉ፣ ምስ ተዛዘመት ድማ ሕጽረት ዝስተ ማይ እተን ዓድታት ኣብ ርእሲ ምቅላል፣ ኣብ ምስፋሕ ንጥፈታት ልምዓት መስኖ እውን ልዑል ኣስተዋጽኦ ከም ዝህልዋ ዝሓበረ መሃንድስ ኣስመላሽ፣ ኣብ ህንጸታ ልዑል ተሳትፎን ኣበርክቶን ዝገብሩ ዘለዉ ኣባላት ሓይልታት ምክልኻልን ነበርትን ሞጊሱ። ኣብ ስራሕ ተዋፊሮም ዝርከቡ ኣባላት ሓይልታት ምክልኻል ኣብ ዝሃብዎ ርእይቶ፣ ሰራዊት ኤርትራ ድርብ ተልእኾ ልምዓትን መኸተን ከም ዘለዎ ብምጥቃስ፣ መስርሕ ህንጸት እታ ዲጋ ኣብ ዝተታሕዘሉ ግዜ ንምዝዛም ብዘይተጉለባነት ይሰርሑ ከም ዘለዉ ኣረጋጊጹ። ነበርቲ ዓዲ ዕጥቀት ብወገኖም፣ ኣብ ወቕቲ ሓጋይ ከቢድ ሕጽረት ዝስተ ማይ ከጋጥሞም ምጽንሑ ብምዝካር፣ ምስ ምዝዛም እታ ዲጋ እቲ ሽግር መሰረታዊ ፍታሕ ከም ዝረክብ ዘለዎም ጽኑዕ እምነት ገሊጾም። ዓዲ ዕጥቀትን ዓዲ ፈርትን ኣብ ትሕቲ ምምሕዳር ሓውሲ ከተማ ኳዓቲት ይመሓደራ። ሃማመተኤ ጨንፈር ዞባ ደቡባዊ ቀይሕ ባሕሪ ኣብ ፖለቲካዊ፣ ባህላዊ፣ ማሕበራውን ቁጠባውን መዳያት ንዝዓመሙ ንጥፈታት ዝግምግም ርክብ መሻርኽቲ ኣካላት ኣብ ዝተረኽብሉ ብ20 ታሕሳስ ኣብ ዓሰብ ኣካይዱ። ኣብ ዝቐረበ ጸብጻብ፣ ውዳቤታት ማሕበር በብደረጅኡ ንምስፋሕ ዳግመ ውዳበን ምዝርጋሕ ሓደስቲ ውዳቤታትን ከም ዝተኻየደ፣ ንቕሓትን ብቕዓትን ውዳቤ ተማሃሮ ክብ ንምባል ድማ ሰፋሕቲ መደባት ከም ዝተሰላሰሉ ተሓቢሩ። ብዘይካዚ፣ ተገዳስነት ተማሃሮ ኣብ መኣዲ ትምህርቲ ዘዕቢ ጎስጓሳዊ ንጥፈታት ክካየድ እንከሎ፣ ተወዳደርትን መሃዝትን ተማሃሮ ንኽዓብዩ ዝሕግዝ ቅነ ውዳቤታት ኣብ ኩለን ንኡስ ዞባታት ከም ዝተኻየደ፣ ከምኡውን ተማሃሮ ዝንባሌኦም ከለልዩ ዝሕግዝ ክለባት ከም ዝቐውም ከም ዝተገብረ ተገሊጹ። ብተወሳኺ፣ መንእሰያት ሰራሕተኛታት ኣብ ከባቢኦምን ትካላቶምን ጸለውቲ ክኾኑ ዘኽእል ውዳቤን መደባትን ከም ዝተተግበረ፣ ቁጠባውን ሞያውን ዓቕሚ መንእሰያት ተማሃሮን ሰራሕተኛታትን ንምዕባይ ድማ ስልጠናታት ከም ዝተኻየደ በሪሁ። ሓላፊ ጨንፈር ኣቶ ዑስማን ዓብዱልቃድር ንተራን ኣበርክቶን መሻርኽቲ ኣብ ምዕዋት ኣብ መንእሰያት ዝቐንዐ መደባት ድሕሪ ምምስጋን፣ ምሕያል ኩለንትናዊ ብቕዓት መንእሰያት ንሃማመተኤ ጥራይ ዝግደፍ ስለ ዘይኮነ ብውህደት ክስራሓሉ ተማሕጺኑ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ መንእሰያት ንዘለዎም ናይ ፍልጠትን ሞያን ዓቕሚ ኣብ ረብሓ ትካላቶም፣ ከባቢኦምን ሕብረተሰቦምን ከውዕልዎ ዘኽእሎም ደረጃ ንቕሓትን ውዳቤን ክረጋገጽ ብምዝኽኻር፣ መደባት ምሕያል መንእሰያት ክዕወት ኩሉ መዳያዊ ምድግጋፍ ከም ዝግበር ኣረጋጊጹ። ዜናታት ውሽጢ ሃገር ኣብዚ ፈጺምና ኣለና። ዝኸበርኩም ተኸታተልትና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ዕጡቓት ሓይልታት ሊብያ ሓድነታዊ መንግስቲ ከቖሙ ከም ዝተሰማምዑ ገሊጾም። እዚ ስምምዕ ዝተበጽሐ፣ እቶም ዕጡቓት ኣብ ዝሓለፈ ሳልስቲ ኣብ ሞሮኮ ኣብ ዘካየድዎ ውጽኢታዊ ምንባሩ ዝተጠቕሰ ዝርርብ እዩ። ከም ኣካል እቲ ስምምዕ፣ ዕጡቓት ጉጅለታት ኣብ ምምሕያሽ ትካላዊ፣ ጸጥታዊ፣ ፋይናንሳውን ጽላታት ሊብያ ብሓባር ከም ዝሰርሑ ኣፍሊጦም። ኣብ ትግባረ እቲ ስምምዕ እትነጥፍ ሓባራዊት ኮሚቴ ክትቀውም ምዃና ዝጠቐሱ ወከልቲ እቶም ሓይልታት፣ እቲ ስምምዕ ተፈጢሩ ንዘሎ ፖለቲካዊ፣ ወተሃደራውን ጸጥታውን ቅልውላው ሰላማዊ መዓልቦ ክረክብ ከም ዝሕግዝ ኣረዲኦም። ዕጡቓት ጉጅለታት ሊብያ ፍልልያቶም ንምጽባብ ከም ዝሰርሑ ብተደጋጋሚ እኳ ክገልጹ እንተጸንሑ፣ ኣብ ባይታ ዝተራእየ ውጽኢት ግና ዛጊት የለን። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዘካየዶ ምትእትታው፣ እታ ሃገር ኣብ ዓሚቕ ጸጥታውን ወተሃደራውን ቅልውላው ከም ዝተሸመት ዝፍለጥ እዩ። ባይቶ ጸጥታ ውድብ ሕቡራት ሃገራት ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ክሳዕ መወዳእታ 2025 ክጸንሕ ወሲኑ። እቲ ኣህጉራዊ ሰራዊት ብጠለብ መንግስቲ ኮንጎ ጠቕሊሉ ክወጽእ ተወጢኑ ምንባሩ ዝፍለጥ ኮይኑ፣ ባይቶ ጸጥታ ብዝሃቦ ሓድሽ ውሳኔ ግና እቲ ናይ ምውጻኡ መደብ ተግባራዊ ከም ዘይኮነ ተገሊጹ። በዚ ድማ እቲ ዓቃብ ሰላም ሓይሊ ክሳዕ መወዳእታ ወርሒ ታሕሳስ 2025 ኣብታ ሃገር ክነጥፍ ምዃኑ ተፈሊጡ። ኣብ ዲሞክራሲያዊት ሪፓብሊክ ኮንጎ ኣስታት 13,000 ዓቃብ ሰላም ሰራዊት ሕቡራት ሃገራት ተዋፊሩ እኳ እንተሎ፣ ጸጥታ ናይታ ሃገር ከውሕስ ከም ዘይከኣለ ግና ክውቀስ ጸኒሑ እዩ። እታ ሃገር ሓንቲ ካብተን ብጸጥታውን ወተሃደራውን ቅልውላዋት ዝሕመሳ ዘለዋ ሃገራት ምዃና ጸብጻባት ይጠቕሱ። መንግስቲ ማሌዥያ ስብርባር ናይታ ቅድሚ 10 ዓመታት ዝተሰወረት MH370 ናይ መጓዓዝያ ነፋሪታ ዳግም ንምድላይ ኦሽን ኢንፊኒቲ ምስ ዝተባህለ ብሕታዊ ኩባንያ ተሰማሚዑ። እቲ ኩባንያ ስብርባር ናይታ 239 ተሳፈርቲ ሒዛ ከላ ዝተሰወረት ነፋሪት ክርከበሉ ከም ዝኽእል ኣብ ዝጠርጠሮ ደቡባዊ ሸነኽ ህንዳዊ ውቅያኖስ እዩ ነቲ ናይ ምድላይ ስርሒት ከካይዶ። መንግስቲ ማሌዥያ እቲ ስርሒት ምስ ዝዕወት ነቲ ኩባንያ 70 ሚልዮን ዶላር ክኸፍል፣ ምስ ዝፈሽል ግና ዝኾነ ገንዘብ ከም ዘይከፍል እዩ ተሰማሚዑ ዘሎ። እቲ ብሕታዊ ኩባንያ ኣብ 15,000 ትርብዒት ኪሎ ሜትር ዝስፍሓቱ ህንዳዊ ውቅያኖስ ክፍትሽ እዩ። እታ ነፋሪት ኣብ ወርሒ መጋቢት 2014 ካብ ከተማ ኳላላምፑር ናይ ማሌዥያ ናብ ከተማ ቤጂንግ ቻይና ኣብ እተምርሓሉ ዝነበረት እዋን ዛጊት ጠንቁ ብዘይተፈልጠ ካብ ራዳር ከም ዝተሰወረት ጸብጻባት የረድኡ። ስብርባር እታ ነፋሪት ንምርካብ ኣቐዲሙ ዝተኻየደ ናይ ምድላይ ስርሒታት ክዕወት ከም ዘይከኣለ ይፍለጥ። ጀርመን ንቁጽሪ ሰራዊታ ብልዕሊ 50,000 ከተዕብዮ ምዃና ሚኒስትሪ ምክልኻል እታ ሃገር ገሊጹ። ብመሰረት ሓበሬታ ናይቲ ሚኒስትሪ፣ ኣብዚ እዋን እዚ ኣስታት 180,000 ዘሎ ቁጽሪ ሰራዊት ጀርመን ኣብ ዝመጽእ ዓመት ናብ ልዕሊ 230,000 ክብ ክብል መደብ ከም ዘሎ ተሓቢሩ። እቲ ውጥን ወተሃደራዊ ዓቕሚ ሃገሩ ክብ ንምባልን ጠለባት ኔቶ ንምምላእን ምዃኑ ሚኒስተር ምክልኻል ቦሪስ ፒስቶሪዮስ ኣፍሊጡ። ኔቶ ዓቕሙ ንምድንፋዕ ኣባላት ሃገራት ቁጽሪ ሰራዊተን ክብ ከብላ ጻውዒት ከቕርብ ጸኒሑ እዩ። ጀርመን ምውሳኽ ቁጽሪ ሰራዊት ጥራይ ዘይኮነ እትውንኖ ኣጽዋር ብዓይነትን መጠንን ክብ ንምባል ትሰርሕ ከም ዘላ እውን ገሊጻ ኣላ። ድሕሪ ምውላዕ ኲናት ዩክሬን ብዝተኸስተ ጸጥታውን ወተሃደራውን ጸገማት ሃገራት ኤውሮጳ ወተሃደራዊ ዓቕመን ንምድንፋዕ ይንቀሳቐሳ ምህላወን ይሕበር። ኤውሮጳዊ ሕብረት ኣብ 2025 ንዩክሬን 31 ቢልዮን ዶላር ፋይናንሳዊ ደገፍ ከም ዝገብር ኣፍሊጡ። ዝዓበየ ክፋል ናይቲ ደገፍ ኣብ ባንክታቱ ኣደስኪልዎ ካብ ዘሎ ገንዘብ ሩስያ ከም ዝሰጋገር እቲ ሕብረት ገሊጹ ኣሎ። ኤውሮጳዊ ሕብረት ኣብ ውሽጢ 3 ዓመታት ንዩክሬን ኣስታት 134 ቢልዮን ዶላር ዝዋግኡ ወተሃደራዊ ሓገዝ ከም ዝገበረ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ብሪጣንያ ሰብ ኣልቦ ነፈርቲ፣ ፈጣናት ጀላቡ፣ ጸረ ነፈርትን ካልእ ዝተራቐቐ ኣጽዋርን ዘጠቓልል ናይ 286 ሚልዮን ዶላር ዝዋግኡ ተወሳኺ ወተሃደራዊ ሓገዝ ናብ ዩክሬን ከም እትልእኽ ኣፍሊጣ። ብኻልእ ወገን፣ ፖላንድ ንዩክሬን ክትሕግዝ ክትብል ንጸጥታዊ ሓድነታ ኣብ ሓደጋ ከም ዘይተውድቕ ኣፍሊጣ። እዚ ዝተሓበረ፣ ዩክሬን ኣብ ፖላንድ ተወሳኺ ወተሃደራዊ ደገፍ ድሕሪ ምሕታታ እዩ። ሃገሩ ንዩክሬን ዛጊት ኣስታት 5 ቢልዮን ዶላር ዝግመት ወተሃደራዊ ደገፍ ከም ዝገበረት ዝገለጸ ሚኒስተር ምክልኻል ፖላንድ፣ ተወሳኺ ክትልእኽ ዓቕሚ ይኹን መደብ ከም ዘይብላ ኣነጺሩ። ሚኒስትር ምክልኻል ፖላንድ፣ ሃገሩ ጸጥታዊ ድሕነታ ከም እተቐድም ብምጥቃስ፣ ናብ ዩክሬን እትልእኮ ደገፍ ከተቋርጾ ከም እትኽእል ኣቐዲሙ ኣጠንቂቑ እዩ። ፖላንድ ጥራይ ዘይኮነት፣ ብርክት ዝበላ ካልኦት ኣባላት ሃገራት ኪዳን ሰሜን ኣትላንቲክ ኔቶ እውን ንዩክሬን ዝገብርኦ ደገፍ ልዕሊ ዓቕመን እናኾነ ይመጽእ ከም ዘሎ ክሕብራ ጸኒሐን እየን። ኣብ ናይጄርያ ኣብ ጽምብል ፌስቲቫል ብዝተኸስተ ሓደጋ ጽቕጥቅጥ ብውሕዱ 35 ሰባት ከም ዝሞቱ ማዕከናት ዜና ኣቃሊሐን። ዝበዝሑ ግዳያት ቆልዓ ሰበይቲ ምዃኖም ዝጠቐሱ ሰብ መዚ ናይጄርያ ህሱያት ዝርከብዎም ኣማኢት ከም ዝቖሰሉ ኣረዲኦም። እቲ ክስተት ኮነ ኢልካ ዝተፈጸመ ክኸውን ከም ዝኽእል ዝኣመቱ ሰብ መዚ ጸጥታ ናይጄርያ ሓያሎ ጥርጡራት ኣብ ትሕቲ ቀይዲ ከም ዘእተዉ ገሊጾም። ኣብ ናይጄርያ ከምዚ ዓይነት ተርእዮ ከጋጥም ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ተቐቢሉ ኣዘራሪቡ። ምምሕዳር ዞባ ሰሜናዊ ቀይሕ ባሕሪ ንልምዓታዊ መደባት ኣብ ዘሰጉም ጉዳያት ዘትዩ። ዝትግበር መደባት ብዕላማታትን ራእን ሚኒስትሪ ክምእዘን ከም ዝግባእ ሚኒስተር ልኡል ገብረኣብ ኣዘኻኺራ። ዕጡቓት ሓይልታት ሊብያ ሓድነታዊ መንግስቲ ከቖሙ ከም ዝተሰማምዑ ገሊጾም። ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ክሳብ መወዳእታ 2025 ክጸንሕ እዩ። ማሌዥያ ናይ ዝተሰወረት ነፋሪታ ዳግም ንምድላይ ስርሒት ክካየድ ተሰማሚዓ። ሓፈሻዊ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ።